مصحف ምሳሌ ምዕራፍ 12 ተግሳጽ ይፈቱ ፍልጠት ይፈቱ መቕጻዕቲ ዝጸልእ ግና ዓሻ እዩ ደግ ሰብ ካብ እግዚአብሔር ሞገስ ይቕበል ተንኮለኛ ግና ይኹንኖ ሳላ ረሲእነት ዝቆም ሰብ የልቦን ሱር እቶም ጻድቃን ግና ምንቕ ኣይብልን ደግ ሰበይቲ ዘውድ ሰብኣያ እያ እታ እተነውር ግና ኣብ ኣዕጽምቱ ከም ቁንቁነ እያ ሓሳብ ጻድቃን ቁኑዕ እዩ ምኽሪ ረሲኣን ግና ጥበራ እዩ ዘረባ ረሲኣን ንምፍሳስ ደም የድቢ ኣፍ እቶም ቁኑዓት ግና የድሕኖም እቶም ረሲኣን ይግልበጡ እሞ ኣይርከቡን ቤት ጻድቃን ግና ይቐውም ሰብኣይ ብመጠን ፍልጠቱ እዩ ዝነኣድ ቄናን ዝልቡ ግና ይነዓቕ ካብቲ እንጌራ ዘይብሉ ክብረት ዝደልስ እቲ ዘይምርኡይን ሓደ ግዙእ ዘለዎን ይሓይሽ ጻድቕ ንነፍሲ እንስሳኡ ይርሕርሓሉ ልቢ ረሲኣን ግና ጨካን እዩ ምድሩ ዝወላውል ሰብ እንጌራ ይጸግብ ንኸንቱነት ዝኽተል ግና ኣእምሮ የብሉን ረሲእ ነቲ ወጽመድ እኩያት ሓረር ይብሎ ሱር ጻድቃን ግና ፍረ ይህብ እኩይ ሰብ ብሓጢኣት ከናፍሩ ይጥለፍ ጻድቕ ግና ካብ መከራ ይመልቕ ሰብ ብግብሪ ኣፉ ሰናይ ይጸግብ ከም ተግባር ኣዕዳዉ ኸዓ ክፍደ እዩ እቲ ዓሻ መገዱ ኣብ ኣዒንቱ ቅንዕቲ እያ ጥበበኛ ግና ምኽሪ ይሰምዕ ኩራ ዓሻ ብኡ ይፍለጥ ለባም ሰብ ግና ጸርፊ ይሓብእ ሓቂ ዝዛረብ ቅንዕና የውሪ ሓሳዊ ምስክር ግና ጥበራ ከም ዝቖርጽ ሰይፊ ገይሩ ዝዛረብ ሰብ ኣሎ መልሓስ እቶም ጠቢባን ግና ጥዕና እዩ ሓቀኛ ከንፈር ንሓዋሩ ትነብር ሓሳዊት መልሓስ ግና ንቕጽበት ዓይኒ ጥራይ እያ እቶም እከይ ዝሓስቡ ኣብ ልቦም ጥልመት ኣሎ እቶም ሰላም ዝምኽሩ ግና ደስታ ኣለዎም ንጻድቕ ገለ ክፉእ ኣይረኽቦን ረሲኣን ግና ሕሰም መሊእዎም እዩ ሓሰውቲ ኸናፍር ኣብ እግዚኣብሔር ፍንፉናት እየን እቶም ሓቂ ዝገብሩ ግና ይሕጉስዎ ለባም ሰብ ፍልጠቱ ይሓብእ ልቢ እቶም ዓያሱ ግና ዕሽነት የውሪ ኢድ ትጉሃት ክትገዝእ እያ እታ ሃካይ ግና ክትግብር እያ እቲ ኣብ ልቢ ሰብ ዝሓደረ ጓሂ ንኡ ይጸቕጦ ሰናይ ቃል ግና ባህ የብሎ ጻድቕ ንብጻዩ መገዲ ይሕብሮ ንረሲኣን ግና መገዶም ተጋግዮም ሃካይ ነቲ ዝሃደኖ ኣይጠብሶን ትግሃት ግና ንሰብ ክቡር ገንዘብ እያ ኣብ መገዲ ጽድቂ ሕይወት ኣላ ኣብ መተሓላለፊኣ ኸዓ ሞት የልቦን